ሰላም ወሰናይ ንዓኹም ይኹን ዝኸበርኩም ተኸታተልቲ ሲኔማ ሰመረ። ናይ 17 መድረኽ ቮልታ ስጳኛ ቅድመ ትዕዝብትን ሓጸርቲ ዜናታትን ሒዝና መጺና ኣለና። ሰናይ ምክትታል። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሓደ ካብቶም ሰለስተ ናይ ግራንድ ቱር ውድድራት ዝኾነ ቅድድም ብሽክለታ ቮልታ ስጳኛ 7 መስከረም ብናይ 17 መድረኽ ዕማሙ ክቕጽል እዩ። እዛ መድረኽ ካብ ኣራሴና ተበጊሳ ኣብ ሞናስተሪዮ ቴንዱድያ ትዛዘም ናይ 162.3 ኪሎ ሜተር ውድድር ክትኮን እያ። ወግዓዊ መርበብ ሓበሬታ እዚ ውድድር ናይ ሰጣሕ ጎልጎል ኢልዋ ዘሎ እዛ መዓልቲ ኣብ ዞባ ኤክስትራ ሬማዱራ ቀጻሊ ላዕልን ታሕትን ዝረኣየላ መዓልቲ ክትከውን ትጽቢት ኣብ ዝግበረሉ ዘሎ። ተወሳኺ ከም ግምት ብዙሓት ፈላጣት እዛ ዓውዲ ኸኣ ንብሬክ ኣወይ ወይ መፈላለዪ ወርቃዊ ዕድል ክትከውን ትኽእል እያ። ናይዛ መዓልቲ እንኮ ዓቐብ ውድድር ንኽዛዘም ዝወሓደ ኪሎ ሜተር ክተርፎ እንከሎ፣ ኣብ ሞናስትሪያ ድቴንዱርያ ተሰሪዓ ዘላ እያ። እዛ ናይ ካታጎሪ 2 መዐቀኒ ዘለዋ ዓቐብ 10.3 ኪሎ ሜተር ዝንውሓታ ኮይና፣ ናይ 5 ሚእታዊት ማእከላይ ገምጋም ምንቅዕራር ዝወነነት እያ። ሽሕ እኳ እዛ ዓቐብ ካብ መጠን ንላዕሊ ከባድ ከም ዘይኮነትን ኣብ መንጎ ናይ GC ተወዳደርቲ ብዙሕ ፍልልይ ክተምጽእ ዘለዋ ተኽእሎ እውን ጸቢብ ምዃኑ እንተተገልጸ፣ ዝኾነ ካብቶም ንደረጃ ዝቃለሱ ዘለዉ ተቓደምቲ ሕማቕ መዓልቲ ተውዒሉ ግና 10 ኪሎ ሜተር ፍልልይ ክትፈጥር ከም ትኽእል እያ ብዙሓት ፈላጣት ብኣጋኡ ግምቶም ዝህቡ ዘለዉ። ብዘይካዚ ኣብቲ ተንከባላሊ ጎቦታት ገለ ተቓደምቲ ብረቂቕ ብልሓት ካብ ዓባይ ጉጅለ ብምምላቕ ዓወት ከናድዩ ከም ዝኽእሉ እውን ይግለጽ እዩ። ኣብታ ኣቐዲማ ዝተገልጸት ኣላ ትበሃል ዓቐብ ድማ ብባህሪ ሓኾርቲ ዝኾኑ ተቓደምቲ ቦታ ንምርካብ ክቃለሱ ምዃኖም ይግመት። እዛ መዓልቲ ኣብ ውዑያት ጽርግያት ኣንዳፍሉሽያን ኤክስትራ ራሜዳን ትካየድ ውድድር ትኸውን እያ። ተቓደምቲ ኣብ ኣራሲና ትበሃል ዞባ ህሉባ ትርከብ ከተማ ምስ በጽሑ ኸኣ፣ ኣብ ትሕቲ መሬት እትርከብ ፍልይቲ መስሕብ ዘለዎ ኣንዳሉሽያዊት ቁሸት ክረግጹ እዮም። ኣብዚ ቦታ ላግራቶ ዴላ ማራቪላስ ወይ ከኣ በዓቲ ተኣምራት ዝበሃል ኣስታት 2130 ሜትሮ ዝንውሓቱ ትሕተ ምድራዊ ውህሉል ቦታ ኣሎ። ኣብዚ ከባቢ መርበባት በዓቲ ኖራ፣ ትሕተ ምድራዊ ቀላያት፣ ንጣብ እምንታት ዘለዎ ተፈጥራዊ ትሕተ መሬት ሓወልትታት ከም ዘሎ እዩ ዝግለጽ። ኣብቲ በዓቲ ዘሎ ሙቐት ከኣ ካብ 16 ዲግሪ ሴንቲግሬድ ክሳብ 19 ዲግሪ ሴንቲግሬድ ዝበጽሕ ኮይኑ፣ ኣስታት 98 ሚእታዊት ራህዲ ኣለዎ። እዚ ክፋል ስጳኛ ኣዝዩ ውዑይ ብምዃኑ ኸኣ፣ ተቓደምቲ እዚ ውድድር ኣብዚ መንገዲ ምስ በጽሑ ዝሑል ንፋስ ክነፍሶም ክብህጉ ምዃኖም እዩ ዝግለጽ። እዚ ስጳኛ ፍላት ወይ ከኣ ስጳኛ ሰጣሕ ተባሂሉ ዝፍለጥ መንገዲ፣ ተቓደምቲ ሙሉእ መዓልቲ ብዘይ ዝኾነ ናይ ሓቂ ፈታኒ ዓቐብ ክሳብ ኣጋ ምዛም ላዕልን ታሕትን ክብሉ እዮም። ኣብ መዛዘሚ ቦታ ሞናስተሪያ ዴ ቴንዱርያ ምስ በጽሑ ኸኣ፣ ኣብ ርእሲ ጎቦ ዝርከብ ገዳም ክድይቡ እዮም። እዛ ቦታ ውድድር ኣስታት 150 ኪሎ ሜትር ምስ ተላዕሎ ትድየብ ምዃና እዩ ዝግለጽ። ብሓፈሻ ጽቡቕ ተፈጥራዊ ጽባቐ ዘለዋ እዛ መድረኽ ጽቡቕ ተወዳዳርነትን ገለ ፍጻሜን ከሲታን ክትፍጸም ትጽቢት ተገይሩሎም። ነታ ብ6 መስከረም ተኻየደ መበል 16 መድረኽ ማድስ ፐደርሰን ከም ተዓወተላ ዝፍለጥ እዩ። ብሓፈሻ ኸኣ ዛጊት ኣብ ተኻይዱ ዘሎ 16 መድረኻት ኣብ ኩሉ ምድባት ዘሎ ደረጃ ምስ ንዕዘብ፣ ኣብ ውድድር GC መሪሕነት ሬሞኮ ኢቨኖፖል ቀስ ብቐስ እናቐነሰ ይመጽእ ኣሎ። ኢቨኖፖል ክሳብ 13 መድረኽ ነቲ ድሕሪኡ ዘሎ ፕሪሞ ሪጎሊች ብ2 ደቂቕን 41 ካልኢትን ይመርሖ ምንባሩ ዝፍለጥ ኮይኑ፣ ኣብዚ እዋን ግና ፍልልዮም ናብ 1 ደቂቕን 26 ካልኢትን ጎዲሉ ኣሎ። ስሎቬናዊ ፕሪሞ ሪጎሊች እዚ ውድድር ክፍልም እንከሎ ንራብዓይ ተኸታታሊ ግዜኡ ንቮልታ ስጳኛ ክዕወተሉ ይኽእል ዶ ተባሂሉ ነይሩ እዩ። እዚ ካብ 2019 ክሳብ 2020 ነዚ ውድድር ተዓወተሉ ተቓዳማይ፣ ንኢቨኖፖል ካብ ኮረሻ መሪሕነት ከውርዶ ክቃለስ ምዃኑ ርዱእ እዩ። ኤርትራዊ መርሃዊ ቅዱስ ኣብ 16 መድረኽ ካብ ዕዉት ሸሞንተ ካልኢት ጥራይ ድሒሩ መበል 24 ደረጃ ሒዙ ምዛሙ ዝፍለጥ ኮይኑ፣ ኣብ ውድድር GC ደረጅኡ ብኣርባዕተ ክብ ኣቢሉ መበል 91 ተሰሪዑ ኣሎ። ኣብ ናይ ነጥቢ ን16 መድረኽ ተዓወተላ ማድስ ፐደርሰን ብ349 ነጥቢ ነቲ ድሕሪኡ ዘሎ ፍረድ ራይት ብ220 ነጥቢ በሊጹ ኣብ ቅድሚት ተገዲሙ ኣሎ። ኣብ ውድድር ኣንበሳ ዓቐብ ጀይ ቫይን ዛጊት ኣብ መሪሕነት ክቕጽል፣ ኣብ ናይ ውድድር መንእሰያት ከኣ ሬሞኮ ኤቨኖፖል ብተመሳሳሊ ሰዓት ዝመርሕ ዘሎ። UAE ኢማራት ድማ ብናይ 32 ደቂቕን 02 ካልኢትን ፍልልይ ኣብ ቅድሚት ተሰሪዓ ኣላ። እንግሊዛዊት ክለብ ወልቭስ ማሕበር ኩዕሶ እግሪ ነቲ ክተፈርሞ ተሰማሚዓ ምንባራ ዝግለጽ ዲያጎ ኮስታ ናይ ስራሕ ፍቓድ ብምኽላኡ ናይ ይግባይ መስርሕ ጀሚራ ምህላዋ ተሓቢሩ። ወልቭስ ንቐዳሞት ኣጥቃዕታ ሳሳ ካላጂድን ራውል ጂሜነዝን ብሰንኪ መስበርቲ ድሕሪ ምኽሳራ፣ ነዚ ውዕል ኣልቦ ኮይኑ ዘሎ ስጳኛዊ ኣጥቃዓይ ክተፈርሞ እያ ተሰማሚዓ ነይራ። ኮስታ እውን እንተኾነ ናብ መለማመዲ ማእከል እዛ ጋንታ ከም ዝመጸ እዩ ዝግለጽ። ይኹን እምበር ኮስታ ድሕሪ እቲ ምስ ብራዚላዊት ክለቡ ኣትለቲኮ ሚኔሮ ዝነበሮ ውዕል ኣብ ጥሪ 2020 ምፍራሱ፣ ኣብዘን ዝሓለፋ ኣዋርሕ ኣብ ዝኾነ ንጥፈታት ብዘይምጽናሑ ቀጥታዊ ናይ ስራሕ ፍቓድ ክረክብ ከም ዘይክእል እዩ ዝግለጽ። ወልቭስ ግና ኣብዚ እዋን ኣጋጢምዋን ዘሎ ሕፀት ኣጥቃዕቲ በዚ ናይ ፕሪምየር ሊግ ተመክሮ ዘለዎ ተጻዋታይ ክትዓሱ ኣብ ዘንቀለትሉ እዋን ፍቓድ ብዘይምርካቡ እያ ፍቓድ ክወሃቦ ትምሕፀን ዘላ። ወዲ 33 ዓመት ዲያጎ ኮስታ ድሕሪ 12 ታሕሳስ ዝኾነ ፕሮፌሽናላዊ ጸወታ ኣይካየደን ዘሎ። እዚ እስጳኛዊ ናይ ቅድም ተጻዋታይ ኣትሌቲኮ ማድሪድን ቸልሲን በዛ ሕጂ ክተፈርሞ ሕክምናዊ ፈተና ክተካየደሉ እንተደያ ነበረት ክለብ ወልቭስ ናይ ሓደ ዓመት ውዕል እዩ ተቐሪቡሉ ነይሩ ብመሰረት ናይ ቀረባ ወገናት። ማሕበር ኩዕሶ እግሪ ደገፍቲ። ተዓዘብትን ደገፍትን ኩዕሶ እግሪ እንግሊዝ ስርዓተ ቪድዮ ተሓጋጋዚ ዳኛ ማለት ቫር ኣብ ቀረባ ግዜ ሰፊሕ ምሕያሽ ከተርኢ ከም ዝደልዩ ሓቢሩ። ዝሓለፈ ሰሙን ኣብ ነበረ ግጥማት ፕሪምየር ሊግ እንግሊዝ ውሳኔ ቫር ንብዙሓት ወገናት ከም ዘቕሓረ ይፍለጥ። እዚ ኣብ ጸወታ ቸልሲ ኣንጻር ዌስትሃም ከምኡውን ኒውካስል ኣንጻር ክሪስታል ፓላስ ዘጋጠመ ፍጻሜ። ዌስትሃምን ኒውካስልን ዘቑጸረን ሸቶታት ድሕሪ ብቪድዮ ዳንነት ተራእዩ ምስራዙ ንደገፍቲ ዘቕሓረ ኮይኑ እዩ ዘሎ። በዚ ውሳኔ ዌስትሃም ክትሰዓር እንከላ ኒውካስል ከኣ ሰለስተ ካብ ምሕፋስ ብምዕንቃጻ ኣብ ልዕሊ እዚ ሲስተም ልዑል ጸቕጢ ክገብራ ቀኒና ኣለዋ። ፕሮፌሽናል ጌም ኦፊሻልስ ሊሚትድ ማለት PGMOL ዝተባህለ ኣብ ፕሮፌሽናል ኩዕሶ እግሪ እንግሊዝ ንሓለፍቲ ጸወታ ሓላፍነት ዝስከም ኣካል እተን ዝተሰረዛ ሸቶታት ጌጋ ምንባረን ተቐቢልዎ እዩ። እቲ ንኒውካስል ሰለስተ ነጥቢ ክትሓፍስ እተኽእላ ሸቶ ዝሰረዘ ናይታ መዓልቲ ማእከላይ ዳኛ ሊ ማውንት ድማ ኣብዛ ትመጽእ ሰሙን ዝኾነ ጸወታ ከም ዘይመርሕ ገይርዎ ኣሎ። ክትዕ ቫር ዳግማይ ተኸፊትሉ ዘሎ እዋን በዚ ጉዳይ ሕጉሳት ከም ዘይኮኑ ዝግለጹ ማሕበር ደገፍቲ ኩዕሶ እግሪ። እቲ ዝበዝሐ ተዓዛቢ ቫር ንኩዕሶ እግሪ ውሑድ ባህታ ዘለዎ ጸወታ ትገብሮ ከም ዘላ ካብ መጀመርያ ብንጹር ኣቐሚጥና ኢና ዝበለ እዚ ማሕበር፣ ካብ ቀዳመይቲ መዓልቲ ጀሚርና እውን ንኣተገባብራ ቫር ነቐፌታ ጸኒሑና እዩ። ቴክኖሎጂ መስመር ሸቶ ማለት ጎል ላይን ቴክኖሎጂ ካብ ጸወታ ግዜ ስለ ዘይሰርቕ ዋሕዚ ጸወታ እውን ስለ ዘየቋርጽ ንድግፎ ኢና። እዚ ግና ኣብ ቫር የለን ክብሉ ኣብ ናይ ትዊተር ሒሳቦም ጽሒፎም። ጎል ላይን ቴክኖሎጂን ቫርን በበይኖም ምዃኑ ዝፍለጥ እዩ። ቴክኖሎጂ ናይ መስመር ሸቶ ኩዕሶ ካብ መስመር ሓሊፋን ኣይሓሊፋን እትነግር ብዕድመ ንቫር እትበልጻ ምህዞ ምዃና እያ ትንገር። ብኣንጻሩ እታ ዝሓጸረ ዕድመ ዘለዋ ቫር ግና ንጌጋታት ደያኑ ንምቅላል ከምኡውን ዘይሕጋዊ ተግባራት ተጻወትቲ ንምቅላዕ ዝተማህዘት እያ። ይኹን እምበር ቫር ናብ ስራሕ ካብ እትውዕል እንዳሓር ኣትሒዛ ካብ ምርራዕ ዓዲ ውዒላ ኣይትፈልጥን። ላዕለዋይ ተጸዋዒ ኩዕሶ እግሪ ዝኾነ ፊፋ ድማ ኣብዛ ምህዞ መጽናዕቲ ብምግባር ከመሓይሻ ይሰርሕ ምህላው እዩ ናይ ቀረባ ወገናት ዝሕብሩ። ኣብዚ ሕጂ እዋን ብልቓሕ ምስ ፈረንሳዊት ክለብ ማርሴይ ዘሎ ኣይቨራዊ ተኸላኻላይ ማንቸስተር ዩናይትድ ኤሪክ ቤይሊ። ማንቸስተር ዩናይትድ ኣብ ክንዲ ብመሰረት ዓቕሚ ተጻወትቲ ትመርጽ ብዘይፍትሓዊ መንገዲ ንእንግሊዛውያን ተጻወትቲ ከም ተሓረ ተዛሪቦም። ወዲ 28 ዓመት ቤይሊ ዝሓለፈ ዓመት ብኦሊ ጉናር ሶልሻየርን ድሒሩ ግዝያዊ መዝነት ተቐበለ ራልፍ ራንግኒክ ከምቲ ዝድለ ኣብ ዘይተመርጸሉ እዋን ኣርባዕተ ናይ ፕሪምየር ሊግ ጸወታ ጥራይ ይካይዱ። ድሕሪ እቲ ናብ ማርሴይ ብልቓሕ ተሰጋጊሩ ጸወታኡ ፈሊሙሉ ዘሎ እዋን ከኣ ዘይዕግብነቱ ክገልጽ ተሰሚዑ ኣሎ። ባይሊ እዛ ጋንታ ንእንግሊዛውያን ተጻወትቲ ቀዳምነት ካብ ምሃብ ክትቁጠብ ኣለዋ። ንኹሉ ተጻዋታይ ሓደ ዓይነት ዕድል ክትህቦ ይግባእ። መቐየሪ ክፍሊ እዛ ጋንታ ንውድድር ከተባብዕ ኣለዎ እምበር ንፍሉያት ተጻወትቲ ጥራይ ክጥምት የብሉን። ኣነ እንግሊዛውያን ተጻወትቲ ጥራይ ቀዳምነት ዝወሃቡ ኮይኑ ይስምዓኒ ክብል እዩ ዘይዕግብነቱ ዳሕዲሕዎ ዘሎ። ብዘይካዚ በይሊ ከምዚ ዓይነት ኣብ ቸልሲ ኮነ ኣብ ዓበይቲ ክለባት እንግሊዝ ከም ዘየጋጥም ብምግላጽ፣ ኤሪክ ተን ሃግ ብሉጽ ብልጫ ዘለዎ ዓላሚ እዩ። ተስፋ ይገብር ነዚ ክቕይሮ ኢሉ። በይሊ ኣብዛ ክለብ እንከሎ ሓለቓ ጋንታ ሃሪ ማጓየር ካብ ደረጃኡ ጎዲሉ ኣብ ዝጋደለሉ ነበረ እዋን ወትሩ ይምረጽ ምንባሩ ዘይዕግብነቱ ሕጂ እዩ ዘስተንፍሶ ዘሎ። በይሊ ኣብ 2016 ካብ ቪያሪያል ናብ ማንቸስተር ዩናይትድ ምጽንባሩ ዝዝከር። ኣብዚ እዋን ከኣ ንድሮ ንሓዳስ ክለቡ ኣብ ክልተ ግጥማት ወኪልዋ ኣሎ። እዚ 7 መስከረም ጋንቱ ኣንጻር ቶተንሃም ኣብ ትገብሮ ናይ ሻምፒየንስ ሊግ ጸወታ ክስለፍ ዝኽእል ተጻዋታይ ንማርሴይ ተመሲጡ ብ5 ሚልዮን ፓውንድ ቀዋሚ ተጻዋታይ ክትገብሮ ዘኽእል ውዕል ፈሪማትሉ ትርከብ። ባርኮ ዝኸበርኩም ተኸታተልትና ዝመጽእ ብኻልእ ዜናታት ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልም።